ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ኣነ እውን ጽቡቕ ቀኒ የብለኩም። ናይ ሎማዓንቲ መደብና ከምዛ ትሪእዋ ዘለኹም ንኣቑሑት ተዓደኮ ናይ ክሽነ ማለት እዩ። ሓደ ሓደ ደድልየኒ ስለ ዝነበረ ንዕኡ ብሓንሳብ ኮይንና ክንከፍቶ ኢና ማለት እዩ። ምሳኻትክን ሼር ክገብሮ ስለ ዝደለኹ እየ። ነይረን ኣሕዋት ድሓተታኒ ካበይ ትዕድግዮ ኣቑሑትኪ ድበላኒ ነይረን ንዓኣተን ማለት እዩ። ከምኡ ድማ ኣብ መጨረሽታ ድማኒ ጥዕምቲ ቀላል ንድራር ትኸውን ዓሳ ኣላ ዝገበርኳ ማለት እዩ። ናይ ሳልመን ዓሳ። ክሳብ መጨረሽታ ምሳይ ጽንሑ ኢኹም። ከምዚ ትርእዮ ዘለኽን እዚ ሸሓንቲ ናይ መብልዒ ኮይኑ ሙሉእ ማለት እዩ። ኣርባዕተ ሓባይን ናይ መብልዒ ብያቲ ኣርባዕተ ኣለዎ። ናይ ሳላጣ፣ ናይ ሾርባ ንኣሽቱ ድማ ኣለዎ። ከምዚ ዕሙቕ ዝበላ ማለት እየን። እዚአን ብጣዕሚ እዩ ደስ ትብለካ። ጻዕዳ እዩ ድማ ከምዚ ዘይስበር ዓይነት ከምኡ እዩ። ብሕልፊ ምስ ቆልዑት ገለ ብጣዕሚ ጽቡቕ ማለት እዩ። ዋግኡ ከማነይ ክቡር ኣይነበረን። ኣነ ብ17 ዶላርን 99 ሳንቲምን ረኺበ ማለት እዩ። ብፍላይ እዘን ኣብ ኣሜሪካ ዘለኽን ኣብ በርሊንግተን ክትረኽቦ ትኽእላ ኢኽን። ወላ እቲ ዲዛይን ናቱ ፍልይ ዝበለ እዩ። እቲ ኣርባዕተ ኣንጎሎ ምዃኑ ፍልይ ዝበለ ስለ ዝኾነ እየን ደስ ኢለናኒ። ወላ እቲ ናቱ ጻዕዳ ኣዋጻጽኡ ሕብሩ ከማኒ ንጹር ጻዕዳ ማለት እዩ። ደስ ዝብል እዩ። ከምዚ ከማይ እንተ ደኣ ኾንክን ኣነ ሹቕ ክኸይድ ከለኹ ኩሉ ግዜ በዚ እንዳ ኣቑሑት እየ ድሓልፍ። እንድዒ ወልፊ፣ እቲ ወልፊ ኣለና መስለኒ ደቂ ኣንስትዮ። ወላ ኣነ ጥራሕ እየ እንድዒ። እስከ ኣብ ኮሜንት ጸሓፋለይ፣ ንስኻትክን ከምኡ ዶ በቲ ናይ ክሽነ ዘወር ዶ ትብላ፣ እንታይ ሓድሽ ኣሎ ኢልክን። እዚአን ከኣ ንመቀራረቢ ዝኾና ማለት እየን። ክልተ ብሓንሳብ ዝሸየጣ። እዚ ኣብ ሴል እዩ ነይሩ። 10 ዶላር እንዲ ነይሩ፣ ሕጂ ግን ብ4.99 ሳንቲም ማለት እዩ ዶላር ረኺበዮ። ብጣዕሚ ጽቡቓት እየን፣ ደስ ይብለኻ፣ መቀራረቢ ማለት እዩ። ዝኾነ ነገር ክንቀርበሉ ንኽእል ኢና። ፍሩት ድዩ ወላ ከምዚ ሳላጣ ዓይነት ቆራሪጽና ዝተፈላለየ ክንገብረሉ ንኽእል ማለት እዩ። ክልቲኤን እየን ብሓንሳብ፣ እታ ሓንቲ ንእስ ኢላ፣ እታ ሓንቲ ኸዓ ዕብይ ዝበለት ማለት እዩ። እዚኤን ኣርባዕተ ኮይነን ብሓንሳብ ኣብ መትሓዚኤን ብሓደ ማለት እዩ። ብጣዕሚ እዩ ደስ ዝብለካ፣ ወላ እቲ ሕብረን ከማነይ እቲ ዲዛይን ዘለወን ብጣዕሚ ደስ ኢለናኒ። ወላ ተዘይሰተኻለን ከማነይ ንፎርማ ክትገብሮ ትኽእል ማለት እዩ። ኣነ ግን ኣብቲ ጥቓ ናይ ቡን ድገብረሉ ወይ ናይ ሻሂ ኣብኡ እየ ክገብረን። ከምዚ ከዓኒ ቀረባ ይኾነልካ ማለት እዩ ንክትወስዶ። ሻሂ ድዩ ወላ ቡን ክትገብር ራእየን ብጣዕሚ ደስ ዝብል ሕብሪ ኣለወን። ወላ እቲ ኣቀማምጣ ከማነይ ጽቡቕ ዝበለ መደጋገፊ ገይሮም እዮም ኣቐሚጦሞ። እቲ ጫፉ ናይቲ ቢኬሪ ኣይጨላለፍን ማለት እዩ። መትሓዚኤን ንእስ ኢሉ ኮይኑ እቲ ሕብረን ከምዚ መስመስ ዓይነት እዩ ድብል። ብጣዕሚ ጽቡቓት እየን። እዚአን ከማነይ ኣብ በርሊንግተን ኮይኑ ብ8.99 ዶላር እየ ሂበየን። ካልእ ዓይነት ከማን ነይሩ፣ በስ ኣነ ነዚአን መሪጸ ማለት እዩ። እዚ እቲ መትሓዚኤን እዩ፣ ኣብኡ ተደራሪበን ይቕመጣ ማለት እየን። እዚአን ከዓኒ ክልተ ብሓንሳብ ድሽየጣ ኮይነን በብክልተ ማለት እዩ። ካልእ እኳ ኣይነበረን፣ እዚአን ጥራሕ ረኺበ፣ ግን ብጣዕሚ ደስ ኢለናኒ። ነዚአን ክልተ ብ3.99 ማለት እዩ። እዚ እውን ኣብ በርሊንግተን እየ ረኺበዮ። ብጣዕሚ እንድፍተወኻ ብሕልፊ ከምዚ ቡን ክትሰትየሉ ከለኻ ሓንሳ ሓንሳብ እንዳረኣኻ ደስ ይብለካ እዩ። እቲ ቡን ትሰትዮ ወይ እቲ ሻሂ ትሰትዮ ኣክንዲ ኣብ ከምዚ ኩባያ ዕፁው ነገር ደይርኢ ደይኮነስ ኣብ ከምዚ ጥርሙዝ ጌርካ ክትሰቲ ደስ ይብለካ እዩ ሓንሳብ ሓንሳብ። እዚአን ከዓ ብጣዕሚ ፅቡቃት ማለት እዩ። ወላ እቲ መትሓዚአን ገጅፍ እዩ፣ ንእሽተይ ኣይኮነን። በብክልተ ጥራሕ እየን ትሽየጣ ነይረን። እዚአን ከምኡ እዩ መስለኒ ዋግአን። ኣብ ሴል ኣይነበራን ማለት እየ። እዚኣ ከዓኒ ኤር ዲፊውዘር ኮይና እዚ ዘይቲ ናይ ዝተፈላለየ ነገር እንገብረሉ ማለት እዩ። እዚኣ ኣብ ማርሻል እየ ረኺበያ ብ19.99 ማለት እዩ። ኣብኡ በብዓይነቱ ኣሎ። ቅድሚ ሕጂ እውን ካብኡ ዳዓደኩ ኣለኒ ከምዚ ማለት እዩ። እሳ ኣብ መደቀሲ ገብራ ማለት እየ። እዚኣ ግን ጥርሙዝ ኮይና ብጣዕሚ ደስ ኢላትኒ። ወላ እቲ ናይ ሉሕ ምህላዋ ከማን ብጣዕሚ ደስ ትብለካ ማለት እዩ። ንሕና ዝበዝሕ ግዜ ደቂ ኣንስትዮ ኣብ ክሽነ ስለ ንውዕል ኣብ ክሽነ ከዓኒ ጥዑም ይጨንወና ማለት እዩ። ኣብ ሳሎን ወይ ክሽነ ንገብሮ ማለት እዩ። ኣብዚ እቲ ናቱ ሓበሬታ ኣሎ ማለት እዩ። ክሳብ ክንዲ ምንታይ ማይ ከም ዝወስድ፣ ዕርዩ ኣይንመልኦን ኢና፣ እቲ ማይ ቁርብተይና ንገብረሉ። እዚ እቲ ኢሰንሻል ኦይል ማለት እዩ። እዚ ስዊት ኦሬንጅ ተጠቂመ ኣለኹ። እዚ ንባዕሉ እዚ ኢሰንሻል ኦይል ኣነ ካብ ማርሻል እየ ዝዕድጎ። በብዓይነቱ ኣለዎም። ቁሩብቲ ኣለዎም፣ ብዙሕ ኣለዎም፣ ከም ዝመረፅናዮ ማለት እዩ። ጣውላ ኦሊቭ ኦይል ክንገብረሉ ኢና፣ ምስቲ ባተር ክንሓዋውሶ ኢና ማለት እዩ። ባተር ንበይኑ ቀልጢፉ ክሓርር ስለ ዝኽእል ዘይቲ ክንገብረሉ ኣለና። ከምዚ ምስ መኸኸ ድማኒ ነቲ ሳልመንና ዘዳለናዮ በቲ ኣቐዲምና ጌርናሉ ዝጸናሕና ጨውን በርበረ ጸሊምን ብኡ ክንገብሮ ኢና። ከምዚ ድፍእ እንዳበልና ማለት እዩ። እቲ በርበረ ጸሊምን ጨውን ዘለዎ ንታሕቲ እንዳገበርና ማለት እዩ። ከምዚ ጌርና ምስ ገበርናየን ድማኒ ብላዕሊ ክንገብረሉ ኢና። ነቲ በዚ ላዕሊ ስለ ዘይገበርናሉ በርበረ እንተ ደኣ ይውሕዶ እዩ ኢልና እውን ጨው ክንገብረሉ ንኽእል ኢና። ካብቲ ናይቲ ዓሳ ተሪፉ ንኸይከውን ማለት እዩ፣ ንኸይበዝሓና። ቀጺልና ሓደ ኩባያ ሄቪ ክሪም ክንገብረሉ ኢና። እዚ እቲ ሓፊስ ክሬም ማለት እዩ። ንዕኡ ምስቲ ሽጉርቲ ምስቲ ኩሉ ምስ ሓዋወስናዮ ከምዚ ኢሉ ምስ ፈልሐ ድማኒ እንዳሓፈሰ እዩ ድኸይድ። ነዊሕ እንተ ደኣ ገዲፍናዮ ዕርዩ ክሓፍሰና ስለ ዝኾነ እንዳረኣና ማለት እዩ። ከከም ንሕና ንደልዮ እንተ ደኣ ሓፊስ ንደሊ ኮይንና ዕሪና ነሕፍሶ፣ እንተ ደኣ ማእከላይ ንደሊ ኮይንና እውን ከምቲ ድደለናዮ ንገድፎ ማለት እዩ። ቀጺልና ክልተ ማንካ ጣውላ ፐርሰሚሎ ክንገብር ኢና። እዚ ኣብ መጨረሽታ ነእትዎ ማለት እዩ። ንዕኡ ምስኡ ሓዋዊስና ሓዊ ኣየድልዮን እዩ፣ ወላ ጠፊኡ ከሎ እውን ክንሓዋውሶ ንኽእል ማለት እዩ። ብጎኒ ንጥቀመሉ ኣሕምልቲ ድማኒ ንሎማዓንቲ ኣስፐራገስ ክንጥቀም ኢና። እዚ ብትግርኛ እኳ ኣይፈልጦን እየ ሽሙ፣ ግን ዓሌት ናይ ኣሕምልቲ ኮይኑ ቅጥን ኢሉ ኣብ ጫፉ ከምዚ ፊዮሪ ዝመስል ዘለዎ ማለት እዩ። ከምዚ ጌርና ኣተን ጫፈን ጥራሕ ኢና ክንቆርፀን ዘለና፣ ማለት እቲ ጫፉ ተሪር ስለ ዝኾነ ኣይቁረፀልናን እዩ። ግን ብኢድና ጌርና ከምዚ ክንቆርፆ ከለና ኣብቲ ዝሃበና ኣብቲ ዝተሰብረ ማለት እዩ ኣብኡ ንገብሮ፣ ወይ ድማ ብኻራ እንተ ደኣ ክንቆርፆ ደሊና ድማ ቁሩብ ውርድ ኢልና ዕርዩ እቲ ንቆርፆ ዓፃቕ ክኸውን የብሉ፣ ንሱ ኣይብላዕን ስለ ዝኾነ። ኣነ ንሎማዓንቲ ኣብ ክልተ ቆሪፀየን ኣለኹ። እዚኤን ዝበዝሕ ግዜ ቅጥን ዝበለ ስለ ዝኸውን ብምሉኡ እየ ድገብሮ። ሎሚ ግን እዚ ዘምፀኽዎ ዕሪ ረጒድ ስለ ዝነበረ ኣብ ክልተ ቆሪፀ ኣለኹ ማለት እየ። ንዕኡ ንመብሰሊ ዝኸውን ሓደ ማንካ ጣውላ ዘይቲ ኦሊቭ ኦይል ገይረ ኣለኹ። ከምኡ ድማ ሓደ ማንካ ጣውላ ባተር ማለት እዩ። እቲ ባተር ፍሉይ ጣዕሚ ስለ ዝህቦ ባተር ተተጠቀምና ዝበለጸ ማለት እዩ። ክልቲኡ ምስ ተሓዋወሰልና ድማ ነቲ ኣቐዲምና ዝቖረጽናዮ ኣስፐራገስ ናህና ኣብኡ ክንገብሮ ኢና። ከምዚ ጌርና ድማ ምስቲ ዘይቲ ጠስምን ክንሓዋውሶ ኢና። ከምኡ ድማ ቁሩብ ጨውን በርበረ ጸሊምን ክንገብረሉ ኢና። ከምዚ ገበርና እምበኣረይ ክሳብ ቁሩብ ድበስለልና ክንገድፎ ኢና። ቁሩብ ዕርዩ ክመውት የብሉን። እንተ ደኣ ዕርዩ በሲሉ ከምዚ ሙት ስለ ዝብል ኣይጽብቕን እዩ። ቁሩብ ትርር ኢሉ ከሎ ክንገድፎ ኣለና። ኣብ መጨረሽታ እምበኣረይ ኣብቲ ይኣኽሎ ዝበልናዮ ማለት እዩ፣ ከም ናህና ድሌት ኣነ ቁሩብ ትርር ድበለ ዘለዎ ይገድፎ ማለት እየ። ኣብ መጨረሽታ ክልተ ማንካ ጣውላ ፓርሜዛን ቺዝ ገይረሉ ኣለኹ። መሊሰ ፍሬሽ ለሚን ሓኺኸ ኣለኹ ማለት እየ። እቲ ቅራፍ ናቱ ማለት እዩ። ጻዕዳ ከይኣትወና እንዳተጠንቀቕና ማለት እዩ። ኣብ መጨረሽታ እምበኣረይ እዚኣ ድራርና ከምዚኣ ተዘጋጅያ ኣላ። እዚ እቲ ሶስ ዘዳለናዮ ማለት እዩ። እዚኣ ከዓኒ እታ ሳልመንና በዚ ጎንኻ እቲ ኣስፐራገስ ዝገበርናዮ። ከምዚ እምበኣረይ እዚኣ ድራርና ቅልጥፍቲ ኣዝያ ኸዓ ጥዕምቲ እያ። ግዜ እውን ኣይትወስድን እያ። ከምዚኣ ጌርና ክንምገብ ንኽእል ማለት እዩ። እቲ ኣሕምልቲ ግድን ኣይኮነን ከምዚ ክኸውን ዘለዎ፣ ዘለና ኣብ ገዛ እንዳቐያየርና ክንገብሮ ንኽእል ማለት እዩ። ከምዚ ድማኒ ኣዝያ ጥዕምቲ ድራር ሰሪሕና ኣለና ማለት እዩ። ናይ ሎማዓንቲ እምበኣረይ እዚኤን እየን ነይረን። እቲ ናይ መጀመርታ ናይ ኣቑሑት ደረኣኹን እንተ ደኣ ደስ ኢልክን ኣብ ኮመንት ጸሓፋለይ ኢኽን። ኣብ ቀጻሊ ከምኡ ዓይነት ክዕድግ ከለኹ ምሳኽን ሼር ክገብሮ ማለት እዩ። ከምዚ እምበኣር ኣብ መጨረሽታ ናይዛ ቪድዮ በጺሕና ኣለና። ክሳብ ብኻልእ ቪድዮ ድምለሰኩም ንኹላትኩም ኣኣብ ዘለኹሞ ሰሰናዩ።